በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስ ኩላትና ይኹን። ከመይ ሰንቢትኩም? ስላለ እግዚኣብሔር ኣምላኽ፣ እግዚኣብሔር ኣምላኽ ዝኸበረ ተመስገነ ይኹን። እሺ፣ ከምቲ ኩሉ ሻዕ ፍኖተ ልሳን ዘቅዱሳን ዝብል ንባብ ሒዘልኩም ዝቐርብ፣ ኣብ ዝሓለፈ መስገደል ኣበሳ ብዝብል ኣርእስቲ ሒዝና ቀሪብና ኣለና። ሕዚ ድማ ፈተናታት ስጋ ብዝብል ክንቅጽል ኢና ማለት እዩ። ናብ ከብለኩም። እቲ ንፍትወታት ዝስዕር ልክዕ ከምቲ ንጣኦት ምስጋድ ምምላኽ እምቢ ዝብል እዩ። ስጋዊ ድሌታትና ስዒርና ኣኽሊል ህይወት ዘውሃብ ሰማያዊነት እዩ። ኣባ ገርገርዮስ። ሰብ ንድሌታቱ ክቆጻጸር እንተዘይክኢሉ ናይ እግዚኣብሔር ክኸውን ኣይኽእልን እዩ። ምክንያቱ ምስ ሰብን ምስ እግዚኣብሔርን ዘባእሶ ድሌታቱ እዩ። ቅዱስ ዮሃንስ ኣፈወርቂ። ክድሕን ዝደሊ ሰብ ቅድሚ ኩሉ ነገር ካብ ኩሉ ስጋዊ ድሌታት ክናገፍ ክኽእል ኣለዎ። ሓደ ኣቦ። ከምቲ ንንህብ ካብ ቆፎ ምብራር ካብ ሰናይ ተግባር ዘቋርጽ ስጋዊ ድሌታትን ስጋዊ ስምዒትን ከኣ ፍርሃት እግዚኣብሔር ካብ ነፍሲ የርሕቕ፣ ንኹሉ ሰናይ ተግባር ከኣ የባላሽዎ። ኣባ ጴሞን። ካብ ንከተማ ዘመሓድር ንነፍሱ ዘመሓድር ይሓይሽን ይበልጽን። ንጉስ ሰሎሞን። ፈተና። ቃልሲ፣ ፈተና፣ መከራ እንድሕር ዘየልዮም ኣኽሊል ዓወት የለን። ጸላኢ እንተ ዘየልዩ ድማ ዓወት ምጉንጻፍ የልቦን። ቅዱስ ባስልዮስ ዓቢ። ልክዕ ከምቲ ኣትሌታት ድሕሪ ብርቱዕ ቃልሲ ኣብ ቅርዓት ዘውዲ ዓወት ዝድፍኡ፣ ከምኡ ድማ ክርስትና ብፈተናታት ምስ ተፈተኑ እዮም ናብ ፍጽምና ዝበጽሑ። ቅዱስ ባስልዮስ ዘቂሳርያ። ወርቂ ብሓዊ ከም ዝፍተን፣ ክርስትና እውን ከይተፈተነ ጸጋ ክረክብ ክጓናጸፍን ኣይኽእልን። ፈተና እዚ ዓለም እዚ እሳት ቀልጢፉ ይሓልፍ። ሓጢኣተኛታት ዝኣትውዋ ገሃነም እሳት ግና ንዘለኣለም እናነደደት ይነብር። ቅዱስ ሚናስ። እቲ ካብ ፈተና ዝሃድም ካብ እግዚኣብሔር ይሃድም። ቅዱስ ጳውሊ። ፈተና ናባኻ ከይመጽእ ክትከላኸሎ ኣይትኽእልን ኢኻ፣ ክትቆጻጸሮ ግን ትኽእል ኢኻ። ኣባ ጳሜን። ኣብዚ ዝኾነ ፈተና ንኻልኦት ኣይትውቀስ፣ ነገር ግን እቲ ዝኾነ ብናተይ ሓጢኣት ምኽንያት እዩ በል። ሓደ ቅዱስ ኣቦ። ኣብ እዋን ፈተና እቶም ድኹማት ዝወቕሱ ሰባት ክድልዩ እንተለዉ፣ እቶም ሓያላን ግና ንእግዚኣብሔር እዮም ዝደልይዎ። ቅዱስ ዮሃንስ ኣፈወርቂ። እቲ ኣብ ግዜ ፈተና ዝዕገስ መንግስቲ ኣምላኽ ክኣቱ እቲ ኣብ ግዜ ፈተና ዘይዕገስ መንግስቲ ኣምላኽ ክኣቱ ኣይኽእልን እዩ። ብተወሳኺ ቅዱስ ኣንጠንዮስ ከምዚ በለ፣ ከይተፈተነ ሓደ እኳ ክድሕን ኣይኽእልን እዩ። ኣብ ሓደ ግዜ መከራ ፈተናን ሰለስተ ኣብ ግዜ መከራ ፈተናን ሰለስተ ነገራት እየ ዝዝክር። ኣምላኽ ከም ዘሎ፣ ኩሉ ንጽቡቕ ምዃኑ፣ ኩሉ እውን ቀልጢፉ ከም ዝሓልፍ። ኣባ ሲኖዳ ሳልሳዊ። ጸላኢ ኣብ ዝበዝሐሉ ቦታ ዝነብር እንድሕር ኮይነ፣ ብርቱዕ ተድህሮ ይኸውን። ኣባ ጳውሚን። ኣባ እንጦንዮስ ብዛዕባ ሓደ ሰብ ብዙሕ ጽቡቕ ወረ ሰምዐ እሞ፣ ከይዱ ድማ ፈተኖ። እንተኾነ፣ እቲ ሰብ ኣብ ግዜ ፈተና ዘይጽኑዕ ኮይኑ ተረኽበ። ብድሕርዚ፣ ንስኻ ከምታ ብውሽጣ ብሰረቕቲ ዝዓነወት፣ ብቕድሚኣ ግና ጽቡቕ መብራህቲ ዘለዋ ገዛ ኢኻ በሎ። ንዑ ብታ ጸባብ ማዕጾ ምታን ክኣቱ ንጽዓር፣ ከምቲ ኣግራብ ንሓይሊ ንፋስ ሓጋይ ተጻዊሮም ንፍረ ዝበጽሑ፣ ናትና እውን ከምኡ ይኹን። እዚ ዘለናዮ ዕድመ ንፋስ ፈተና እዩ እሞ፣ ነዚ ፈተናታት እዚ ስዒርና ምስ እንሓልፍ ጥራይ ኢና ንመንግስቲ ኣምላኽ ክንረኽባ እንኽእል። ኢታይ ታኦዲርያ። ነገረ ስጋዊ ወነፍሲ። ስጋና ኣብ ትደክመሉ ግዜ ነፍስና ትዓቢ፣ ነፍስና ኣብ ትደክመሉ ግዜ ድማ ስጋና ትዓቢ። ኣባ ዳንኤል። ነፍስን ስጋን እንተዘይሰዓረታ ስጋ ንነፍሲ መቓብር እያ ትኾና። ፈላስፋ ፒታጎራስ። ነፍሰይ ፈጣሪኣ ክሳብ ዘይረኸበት ኣይትዓርፍን። ህይወት ደቂ ሰባት መደምደምትኡ ገጸ እግዚኣብሔር ምርኣይ እዩ። ሊቅ ኣግሰጢዎስ። ኣታ ንእግዚኣብሔር እተፍቅር ንነፍሰይ ኣብ እግዚኣብሔር ጥራይ እያ ተዕርፍ። እታ ንእግዚኣብሔር እተፍቅር ነፍሲ ኣብ እግዚኣብሔር ጥራይ እያ ተዕርፍ። ኣብ እግዚኣብሔር በይኑ። ኩሎም እቶም ሰባት ኣብዛ ዓለም ዝመላለሱ መንገድታት ኣብ እግዚኣብሔር ተስፋ ክሳዕ ዘይገበሩ ሰላም ኣይረኽቡን እዮም። ቅዱስ ይስሐቅ ዘሶርያ። ብመጠን እቲ ነፍሲ ዝደኸመቶ ስጋ ትሓይል፣ ብመጠን እቲ ስጋ ዝደኸመቶ ድማ ነፍሲ ትሕይል። ኣባ ዳንኤል። ንክብሪ ስጋ ክርስቶስ ክብል ዝኾነ ሰብ ብድንግልና ምንባር እንድሕር ክኢሉ፣ ነዚ ህይወት እዚ ኣጥቢቑ ብዘይ ትምክሕቲ ይግበሮ። ቅዱስ ኣግናጢዎስ። ግብሪ ጽድቂ ፍቕሪ። እግዚኣብሔር ወሰን ዘይብሉ ፍቕሩ ሰብ ኣፍቀረ። ስለ ዝኾነ ንሰብ ብኣርኣያ ብምስሉን ፈጠሮ። ቅዱስ ሄሬዎስ። እግዚኣብሔር ኣባኻ ዘለዎ ፍቕሪ ካብቲ ንስኻ ንርእስኻ ዘለካ ፍቕሪ ይዓቢ። ቅዱስ ዮሃንስ ኣፈወርቂ። ቃል እግዚኣብሔር ዝኾነ ጎይታ ኢየሱስ ክርስቶስ ምእንቲ ንሕና ነቲ ንሱ ዝኾኖ ክንከውን በቲ ዘይውዳእ ፍቕሩ ተደሪኹ ንዓና መሰለ። ቅዱስ ኢሬኔዎስ ዘልዮን። ፍቕሪ ሰማያዊ ሕብስቲ ኮይኑ ምግቢ ኣእምሮ እዩ። ቅዱስ ቀሌምንጦስ ዘእስክንድርያ። ፍቕሪ ሓደ ካብ ባህርያት እግዚኣብሔር እዩ። ትርጉም ፍቕሪ ብርግጽ እዚ እዩ ኢልካ ምግላጽ ዝከኣል ኣይኮነን። ነጸብራቕ ፍቕሪ ግና ከምዚ ከም እቲ ኢልና ብምግላጽ ክንዛረብ ኣይንኽእልን። ቅዱስ መጽሓፍ ኣምላኽ ፍቕሪ እዩ ብምባል ኣብ ቀዳማይ ዮሃንስ ምዕራፍ 4 ቁጽሪ 8 ተጽሒፉ ኣሎ። ኣምላኽ ፍቕሪ እንድሕር ኮይኑ፣ ፍቕሪ ድማ ኣምላኽ እንተ ኾይኑ፣ ፍቕሪ ክንዮ ምርዳእና ይኸውን ኣሎ ማለት እዩ። በዚ ምኽንያት ድማ ኢና ትርጉም ፍቕሪ ምርዳእ ኣይከኣልን ንብል ዘለና። ቅዱሳን ኣቦታትና ንፍቕሪ ብጸልማት ይምስልዎ። ጸልማት ንዓይኒ ዝስዕር ሓይሊ ኣለዎ። እዚ ማለት ከም ድሌትካ ከይትንቀሳቐስ ዘገድድ ብምዃኑ፣ ድሌትና ክንድህስስን ክንርምስስን ኣይንኽእልን። ፍቕሪ ድማ ልክዕ ከምኡ እዩ። ብዛዕባ ፍቕሪ፣ ፍቕሪ እንታይ እዩ ኢልና ክንምርምር ምስ እንጅምር ጸልማት እዩ ዝብሉና። ፍቕሪ መእሰሪ ንዘይብሉ ልቢ ሰብ ኣሲርካ ንምስሓብ ዘገልግል ገመድ ሰላም እዩ። ፍቕሪ መእሰሪ ንዘይብሉ ልቢ ሰብ ኣሲርካ ንምስሓብ ዘገልግል ገመድ ሰላም እዩ። መጽሓፍ ኣንጋር ፈላስፋ። ፍቕሪ እናተሸነፍካ እተሸንፈሉ ጥበብ እዩ። ትዕቢት እናሸነፍካ እትሽነፈሉ ውድቀት እዩ። ቃል ኣቦታት። እምነት ክርስትና መሰረት ፍቕሪ እዩ። ሓቀኛ ፍቕሪ ኸኣ ዘለኣለማዊ እዩ። ቃል ኣቦታት። ፍቕሪ ማለት ርእስኻ መስዋእቲ ውህብቶ ጌርካ ምውፋይ ምምጥጣው ማለት እዩ። ዘንኣውንያን። ትሩፋት ሰሪሕካ ኣብ ዝፈጸምካሉ ግዜ ኣብ ሓይሊ ፍቕሪ ትበጽሕ። ፊልክስዮስ። ኩሎም ትሩፋት ብኽልተ ትእዛዝ ይፍጸሙ፣ ብፍቕሪ ቢጽ፣ ብፍቕሪ እግዚኣብሔር። ቅዱስ ፊልክስዮስ። ፍቕሪ እግዚኣብሔር ግብሪ ኣጋንንቲ የርሕቕ። ኣረጋዊ መንፈሳዊ። ኣባ እንጦንዮስ ኣነ ንእግዚኣብሔር ስለ ዘፍቅሮ ኣይፈርህን እየ፣ ምኽንያቱ ኣብ ፍቕሪ ፍርሃት ቦታ የብላን ይብል። እቲ ዘየፍቅር ኣብ ሞት ይነብር። ቅዱስ ዮሃንስ ኣብ ቀለምሲስ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትትንፋሕን። ቅዱስ ጳውሎስ። ምስ እግዚኣብሔር ኣብ ፍቕሪ ምውዳቕ እቲ ዝዓበየ ደስታ ምስጢርን እዩ። ንዕኡ ምድላይ እቲ ዝዓበየ ሓድስ እዩ። ንዕኡ ምርካብ ድማ እቲ ዘለኣለም ዓወት ወዲ ሰብ እዩ። ሊቅ ኣግናጤዎስ። እቲ ብፍቕሪ ዝነብር ሰብ ካብ እግዚኣብሔር ፍረ ህይወት ይሓፍስ። ከምኡ እውን ኣብዚ ዓለም እዚ ከሎ እውን ኣየር ትንሳኤ የስተንፍስ። ቅዱስ ዮሃንስ ዘሶርያ። ቅዱስ ይስሐቅ ዘሶርያ፣ ይቅርታ። ናብቲ ሓቀኛ ፍቕሪ ምስ እንበጽሕ ናይ እግዚኣብሔር መብጽሕና ጉዕዞና መፈጸምና የመልክት። ብሓቀኛ ፍቕሪ ተንፍስናን ከንዮ ርእይቶ ዓለም ዝሓለፈ ናብ ኣብ ወልድ መንፈስ ቅዱስ ዘለዎ ደሴት ብፍቕሪ ንሳገር። ቅዱስ ይስሐቅ ሶርያ። እኩያት ሰባት ካብ ፍርሒ፣ ቅኑዓት ሰባት ካብ ፍቕሪ ተበጊሶም እዮም ንእግዚኣብሔር ዝእዘዝዎ። ቅዱስ ኣግናጤዎስ። ንእግዚኣብሔር ከም ተፍቅርዎ ኣይትንገሩኒ፣ እዚኦም ቃላት ጥራይ እዮም። ፍቕርኹም ብተግባር ኣርእዩኒ። ቅዱስ ዮሃንስ ኣፈወርቂ። እታ ንእግዚኣብሔር እተፍቅር ነፍሲ ጥራይ እያ ዕረፍቲ እትረክብ። ቅዱስ ይስሐቅ ሶርያዊ። ንመከራ ብሓጎስ ብትዕግስቲ ዘይትቅበል እንተ ኾይንካ፣ ንክርስቶስ ዘይኮነ ንዓለም ኣፍቂርካ ከም ዘለኻ ፍለጥ። ማር ይስሐቅ። ብዝኸኣልኩምዎ መጠን ንኹሉ ሰብ ክተፍቅርዎ ጸዓሩ። ነዚ ክትገብሩ እንተ ዘይክኢልኩም ግና ንዝኾነ ሰብ ኣይትጽልኡ። ሰማዕት ቅዱስ ምክያኖስ። ብዛዕባ ፍቕሪ ካብ መጽሓፍ ቅዱስ። ቀዳማይ ቆሮንጦስ ምዕራፍ 14 ቁጽሪ 1፣ ንፍቕሪ ሰዓርዋ። ቀዳማይ ጴጥሮስ ምዕራፍ 4 ቁጽሪ 8፣ ሃልሃል እትብል ፍቕሪ ተሃሊኹም። ሮሜ 12:10፣ ብፍቕሪ ኣሕዋት ንሕድሕድኩም ብልውሃትን ተፋቐሩ። ቀዳማይ ቆሮንጦስ ምዕራፍ 16:14፣ ኩሉ ግብርኹም ብፍቕሪ ግበርዎ። ቆላሴ ምዕራፍ 3:14፣ ፍቕሪ ማእሰር ፍጹም እያ እሞ ልበስዋ። ይሁዳ 1:21፣ ንርእስኹም ብፍቕሪ ኣምላኽ ሓልውዋ። ኤፌሶን 5:2፣ ብፍቕሪ ተመላለሱ። ቀዳማይ ዮሃንስ ምዕራፍ 4 ቁጽሪ 7፣ ፍቑራተየ፣ ፍቕሪ ካብ ኣምላኽ እያ እሞ ንሕድሕድና ንፋቐር። ኤፌሶን 4:15፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ይብለና። ናይ ሎሚ ዝነበረ ትሕዝቶና ኣብዚ ወዲእና ኣለና። ኣብ ዘሎ ነጥቢ ኣብ ፍቕሪ ትጉሃን ለኣተኣረምሊ ናይ ቅዱሳን ኣቦታትና በረኸቶም ይሕደረና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይኹን። ኣሜን።